مزمور 145 او املاخي نغسي لعل كبلكا نسمكاون نزل عالم كبارخي كل معلتي خبارخكا سمكاون نزل عالم كودسي እግዚአብሔር ዓቢይሞ ምስጋና ይግብኦ ዕቤቱ ዘይተመርማሪዩ ካብ ወሎዶ ንወሎዶ ግብርታትካ ይንእዱ ስልጡን ተግባርካውን ይውሪዩ ንኽቡር ጌጽ ግርማኻን ንመስተንክር ግብርታትካን ከስተንትኔ ብዛዕባ ሓይሊ እቲ ዘፍርህ ግብርታትካ ክዛረቡ እዮም ኣነውን ዕቤትካ ኸዘንቱ እየ መዘከርታ ዓቢይ ሳህልኻ ኸውርዩ ብጽድቅኻውን እልል ክብሉ እዮም እግዚአብሔር መሓረን رهرهون حقالن بسهلي عبين እግዚአብሔር ንኹሉ ሰናዩ ረህራይኡ ኸኣ ኣብ ኩሉ ግብርታትዩ ኦ እግዚአብሔር ኩሉ ግብርታትካ ኸማስወካ ቅዱሳንካውን ክባርኹኻ እዮም ግብርታት ሓይልኻን ክቡር ግርማ መንግስትኻን ንደቂ ሰብ ምእንቲ ኸፍልጡ ክብር መንግስትኻ ክዛረቡ ስልጣንካውን ክነግሩ እዮም መንግስትኻ መንግስት ዘለዓለም እያ ግዝኣትካ ኸኣ ንውሉድ ወለዶ ይነብር እግዚአብሔር ነቶም ዝወደቁ ሁሎም ይድግፎም ነቶም ለጠቕ ዝብሉ ሁሎም የልዕሎም ኣዒንቲ ሁሎም ንኣኻ ይጽበያ ንስኻውን በብግዚኡ ብግቦም ትህቦ ኢድካ ትኸፍት እሞ ንህያው ዘበለ ሁሉ ብበረኸት ተጽግቦ እግዚአብሔር ብኩሉ መንገዱ ጻድቕ እዩ بكل جبرون حيوائي እግዚአብሔር ንዝጽውዕዎ ሁሎም በሐቅ ንዝጽውዕዎ ሁሎም ቀረብኦም ፈቃዶቶም ዝፈርህዎ ይፍጽም ኣውያቶም ይሰምዕ የድሕኖም ከ እግዚአብሔር ንዘፍቅርዎ ሁሎም ይሕልዎም ንኹሎም ረሲኣን ግና የጥፍኦም ኣፈይ ምስጋና እግዚአብሔር ይዛረብ ኩሉ ስጋ ንቅዱስ ስሙ نزل عالم يبارخو هاليلويا مسغانا نعب مسغانا الول مسغانا نمنفس قدوس آمين